sizable savings, and they cannot access them, and they are hungry. አበ ጉዳይ ዘተሰላማ ዲበን ምስተ ወካሊ ጉጅለ ፋሽት አብይ አህመድ ደመቀ መኮንን ምዝታን ዝገለጻ ፍሪቲ ለእክት ህብረት አውሮፓ አበቀርን አፍሪካ አኔት ወይበር ናበ ከተማ መቀለ በመጓዓዝ ምስ መንግስት ትግራይ ዘተከም ዘካይዳ አፍሊጠን እተን ተወካሊት ህብረት አውሮፓ ቅድሚናብ ከተማ መቀለ ዝገብሮ ጉዕዞ ምስ ዝተፈላለዩ ወከልቲ ጉጅለ ፋሽት አብይ አህመድ ምዝታን ዝሓበረ ኮይኑ ምስ ተወካሊ ውድብ ሕብራት ሃገራት አብቀርን አፍሪካ ተወካሊ ህብረት አውሮፓን አሜሪካን ከምኡ ድማ ምስ አምባሳደራት ፈረንሳይ ጀርመን ጣልያንን እንግሊዝን እውን ተመሳሳሊ ዘተ ከም ዝገበራ ተገሊጹ ፍሉይ ኣማኻሪ ድሕነት ፋሽት ኣብይ ኣሕመድ ዝኾነ ሬድዋን ሑሴንን ጌድኦን ጢሞቴዎስን ምስተን ፍሊት ልእኽቲ ሕብረት ኣውሮፓ ዘተ ድሕሪ ምግባር ምስ መንግስቲ ትግራይ ብዘይ ቅድመ ኩነት ዘተ ሰላም ክንገብር ንኽእል ኢና ዝብል ሓበሬታ ዘውፅኦ ኮይኑ ህዝቢ ትግራይ ዓፂኻ ቅድመ ኩነት ኣይንገብርን ምባል መርኣያ ፋሽስትነት እቲ ስርዓት ምዃኑ ክግለጽ ጸኒሑ እዩ ፍሊቲ ልእኽቲ ሕብረት ኣውሮፓ ብቀርኒ ኣፍሪካ ኣነት ወበር ናብ ከተማ መቐለ ኣብ ዝገብሮ ጉዕዞ ንዘተ ሰላም ዝሕግዙ ኩነታት ንምፍጣር ምዃንን ነዚ ዝምጥን ጥጡሕ ባይታ ክፍጠር ይግባአን ዝበላ ኮይነን ኣብ ትግራይ ተዓፂኦም ዘለዉ ህዝባዊ ግልጋሎታት ክኽፈቱ ሰብኣዊ ሓገዝ ብዘይ ገደብ ናብ ህዝቢ ትግራይ ክቐርብን ወረርቲ ሓይልታት ካብ መሬት ትግራይ ለቒቆም ክወፅን ቅዋም ሕብረት ኣውሮፓ ምዃኑ ሓቢረን ኣባል ጉዳይ ወፃኢ ሕብረት ኣውሮፓ ሮናልድ ኮብያ ብግድኦም ቅልውላዊ ትግራይ መፍትሒ ንክግበረሉ 27 ሃገራት ሕብረት ኣውሮፓ ምስ ሓላፊ ጉዳያት ወፃኢ እቲ ሕብረት ጆሴፍ ቦሬል ዘተ ንምግባር መደብ ተታሒዙ ከም ዘሎ ሓቢሮም ሓላፊ ምክልኻል ቁለላዊ ኣውሮፓ ጃኔዝ ሌናርሽች ኣብ ወርሒ ሰነ 2014 ዓ.ም ምስ መንግስቲ ትግራይ ድሕሪ ዝገበርዎ ዝርርብ ኣብ ትግራይ ዝተዓፀ ግልጋሎታት ክኽፈቱ እኹል ቀረብ ነዳዲ ክህሉ ዘይተገደበ ሰብኣዊ ሓገዝ ክቐርብን ወረርቲ ሓይልታት ካብ መሬት ትግራይ ለቒቆም ክወፁን ፃውዒት ምቕራቦም ይዝከር There is a need to lift restrictions